ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እንቋዕ ደሓን መጻኹም ናብዚ ቻነል። እምበኣር ሎማዓንቲ ኸኣ ሓንቲ ካብ ኣምሓርኛ ዝተተርጎመት ልቢ ወለድ ዛንታ ሒዝናልኩም መጺና ኣለና። ሰናይ ምክታል። ዕምበባ ውቅብቲ ጽጌረዳ። ፀሓይ ወጋሕታ ተስፋ ቤታ። ኣብ ዕምበባ ውፂ ድመቒ። ደጋጊምኪ ድመቒ ከም ሓቂ። ኩሉ ግዜ ሰባት ንፍቕሪ ክትብል ክንደይ ትኸፍል ኢሎም ክሓቱ ከለዉ፣ ናይ መብዛሕትኦም ሰብ መልሲ ህይወተይ ይህብ ዝብል ይኸውን። ኣነ ግና ካብ ህይወተይ ንላዕሊ ሂበ፣ መንነተይ፣ ክብረይ፣ ሕልመይ፣ ንጽህናይ፣ ከምኡ እውን እቶም ካብ ዓይኖም ንላዕሊ ዝሕልዉኒ ዝከናኸኑኒ ዝነበሩ ስድራይ እየ ከፊለ። እዚ ኩሉ ሓሊፉ፣ ኣብ ሕጂ ኮይነ ነቲ ዝሓለፈ ስቓይን ሓጎስን ዝተመልኦ ናይ ፍቕሪ ጉዕዞ ንድሕሪት ተመሊሰ ክሪኦ ከለኹ፣ ከመይ ኢለ ከም ዝሰገርክዎ ገርመኒ። ኣነ ንወለደይ እንኮ ውላዶም እየ። ስለዚ ድማ ስድራይ ዋላ እኳ ሃብታማት ኣይንበሩ፣ ግን ከምታ እንኮ ጓሎም መጠን ኣቦይ ከም ልእልቲ ገይሩ ይሕዘኒ፣ ኣደይ ድማ ልዕሊ ነብሳ ተፍቅረኒ። ከም እንቁላሊሕ ብጥንቃቐ ከም ብሌን ዓይኖም እናሓለዉ ብሕንቃቐ እዮም ዕብዮምኒ። ኣብ ገዛውትና ኮነ ኣብ ቤት ትምህርትና ብስቕ በሃሊትን ብትሕትናይን ይፍለጥ ነይረ። ታሽዓይ ክፍሊ ምስ በጻሕኩ፣ ንእስነት ገንፊሉ መልክዐይ ክወጽእን ጉርዝናይ ክፍለጥን ምስ ጀመረ፣ ብዙሓት ኣወዳት ዓይኖም ኣብ ልዕለይ ከም ዝነበረ እዝክሮ እየ። ኣነ ግና ንበይነይ ምኻድ ዘብዝሕ ኣዝየ ስቕተኛ እየ ነይረ። ካብ ዕለታት ሓደ መዓልቲ ናይ ዕረፍቲ ግዜ ተደዊሉ፣ መብዛሕትኡ ተመሃራይ ንደገ ወጺኡ እኳ እንተነበረ፣ ኣነ ግን ከም ወትሩ ኣብ ክፍለይ ኮፍ ኢለ መጽሓፈይ ይርኢ ነበርኩ። ሽዑ ሃንደበት ሓደ ርእየዮ ዘይፈልጥ ተመሃራይ ኣብ ኣፍ ደገ እቲ ክፍሊ ተቐልቀለ። እንታይ ከም ዝኾንኩ ርእይ ምስ ኣበልክዎ፣ ቅድሚ ሕጂ ተሰሚዑኒ ዘይፈልጥ ልበይ ንመጀመርታ ግዜ ብስምዒት ክትዘልል ጀመረት። እቲ ወዲ ቃልኣብ ዝበሃል ተመሃራይ 12 ክፍሊ እዩ ነይሩ። ካብ ሓፍቱ ሰላም ጓል ክላሰይ ፒሮ ክወስድ እዩ መጺኡ። ጸሊም፣ ነዊሕ፣ ቁሩብ ሕፍረት ዝመልኦ ግን ከኣ ዝማርኽ ፍሽኽታ ዝነበሮ ወዲ እዩ። ካባይ ርሕቕ ኢሉ ምስ ሓፍቱ ከዕልል ጸኒሑ ክወጽእ እንክብል ናባይ ጠሚቱ ዓይኒ ንዓይኒ ክንጋጠም ከለና ኣብ ቤት ትምህርትና ዝስማዕ ዝነበረ ድምጺ ጸጥ ኢሉ ዝጠፍአ መሰለኒ። ኣዒንቱ ካባይ ክመልሰን ከሎ ክምስ ኢሉኒ ወጺኡ ከደ። ካብታ ህሞት እቲኣ ጀሚሩ ቃልኣብ ኣብ ውሽጠይ ጎጆ ዝሰርሐ መስል ካብ ሓሳበይ ካብ ሕልመይ ከይተረፈ ክወጽእ ኣይከኣለን። ንዕኡ ንምርካብ ኢለ ምስ ሰላም ሓፍቱ ክቀራረብ ጀመርኩ። ሓደ መዓልቲ ኣብ ናይ ዕረፍቲ ግዜ ኣብ ክፍሊ ኮፍ ኢልና ከለና፣ "ስምዒ እንዶ ሰላም፣ እቲ ብኣምሆይ ናብ ክላስና ዝመጸ ዓርክኺ ድዩ?" በልክዋ። ሓዋ ምዃኑ እናፈለጥኩ ግን ብዛዕባኡ ከዕልላን ክፈልጥን ስለ ዝደለኹ ጥራይ። ሰላም ድማ ስንብድ ኢላ፣ "ኣቲ እንታይ ኮንኪ ጓለይ? ሓወይ እዩ። እንታይ ዝኸውን ዓርኪ ኢኸ?" በለትኒ። ኣነ ኸኣ፣ "እንታይ ኮንኪ ደኣ ሰንቢድኪ? ዓርኪ መሓዛ ጸገም ኣለዎ ድዩ?" ኢለ ሽም ከይጠቐስኩ፣ "ኣነ ሕጂ ኣብዚ ቤት ትምህርትና ሓደ ኣዝየ ዘፍቅሮ ወዲ ኣሎ፣ ግን ክነግሮ ይፈርሕ" በልክዋ። "መን እዩ ንሱ? ንገርኒ እሞ ክሕግዘኪ" በለትኒ እናሰሓቐት። ኣነ ግን ኣብ ውሽጠይ "ሓውኪ እዩ" እናበልኩ፣ "ቀስ ኢለ ክነግረኪ እየ" ጥራይ በልክዋ። ንሰላም ከይትፈልጠኒ እናተጠንቀቕኩ፣ ብዛዕባ ሓዋ እናሓተትኩ ብዙሕ ክፈልጥ ክኢለ ነይረ። ኩዕሶ እግሪ ምጽዋት ከም ዝፈቱ ስለ ዝፈለጥኩ ድማ፣ ሰንበት ሰንበት ናብቲ ሜዳ ኩዕሶ ከይደ ካብ ርሑቕ ተሓቢኤ እሪኦ ነይረ። ድኻሙ፣ ኣብ ጸሊም ገጹ ዝረአ ወዝ፣ ሸቶ ምስ ኣእተወ ዝገብሮ ናይ ሓጎስ ትርኢት፣ ኩሉ ስሕበኒ ነበረ። እንተ ርእዩኒ ክፈልጠኒ እዩ ዝብል ፍርሒ ስለ ዝነበረኒ፣ ኩሉ ግዜ ብርሑቕ ኮይነ ኣብ ኩሉ ዝርከበሉ ቦታታት ከም ጽላሎቱ እስዕቦ ነይረ። ክርእዮ ከለኹ ጥራይ ድማ ሰላም እረክብ ነይረ። ግና ሓደ ዓቢ ዕንቅፋት ነይሩ። ኣቦይ ወላ ደኣ ከም ልእልቲ የሕንቅቐኒ፣ ኣዝዩ ሓያልን ጥንቁቕን እዩ። ስለዚ ምስ ወዲ ፍቕሪ ምጅማር ማለት ንዓይ ከም ብህይወትካ ጣላዕ ምጽዋት ምዃኑ እፈልጥ ነይረ። ሰለስተ መዓልቲ ምሉእ ንቓልኣብ ኣብ ቤት ትምህርቲ ስለ ዘይረኣኽዎ ብጭንቀት ዓቕለይ ጸበበኒ። ንሓፍቱ ሰላም ብግልጺ፣ "ሓውኪ እንታይ ኮይኑ ድዩ?" ኢለ ከይሓታ ድማ ስክፍታ ዝበሃል ንልሳነይ ለጎሞ። እንታይ ኮይኑ ይኸውን? ኣብ ኩዕሶ ዶ ጎዲኦሞ ይኾኑ? ወይስ ገለ ጸገም ኣጋጢምዎ? ኢለ ክምልሶም ብዘይክእል ሕቶታት ንበይነይ ክሓስብ ውሽጠይ ሰላም ስኢኑ ክሳቐ ጀመርኩ። ኣብ መወዳእታ እቲ ስቓይ ክጻወሮ ስለ ዘይከኣልኩ፣ ጥራዝ ክሃብኒ፣ ትማሊ ጽሕፈት ሓሊፍኒ ዝብል ጥበብ ሒዘ ናብ ገዝኦም ከድኩ። ገዝኦም ምስ በጻሕኩ ሰላም ማዕጾ ከፈተትኒ። ኣብ ኣፍ ደገ ደው ኢለ፣ ጌና ቃልኣብ ኣብቲ ገዛ ብራንዳ ኮፍ ኢሉ ምስ ረኣኽዎ፣ ቀልበይ ስውር በለ። ሳሮን፣ ደሓን ዲኺ? በለትኒ ሰላም እናበለት። ከም ስንብድ ኢለ፣ ደሓን እየ፣ ናይ ቁጽሪ ጥራዝኪ ክወስዶ እየ መጽየ፣ በልክዋ። እሺ፣ እተዊ ገዛ ሰብ የለን፣ ቃልኣብ ሓወይ ጥራይ እዩ ዘሎ፣ ምስ በለትኒ፣ ቃል ዓለም እናገበርኩ ናብ ካንሸሎ ኣተኹ። ናብቲ ገዛ ክኣቱ ኣብ ጥቓ ቃልኣብ ምስ በጻሕኩ ድማ፣ ሰላም፣ እዚኣ ድያ እታ ሳሮን ትበሃል መሓዛኺ ዝበልክያ? ኢሉ ቃልኣብ ፍሽኽ እናበለ፣ ጽብቕቲ መሓዛ ኣላትኪ፣ በላ። ንፈለማ ግዜ ሽመይ ካብ ኣፉ ክወጽእ ምስ ሰማዕኩ፣ ጽብቕቲ መሓዛ ኣላትኪ ምስ ዝብል ድምጹ ኣብ እዝነይ ተወቂጡ ተረፈ። ምስ ሰላም ነዊሕ ምስ ኣዕለልና፣ ንቃልኣብ ስለ ዝረኣኽዎ ጥራይ ተሓጒሰ። እቲ ዘምጸኣኒ ናይ ጥራዝ ጉዳይ ረሲዐዮ ድማ ናብ ገዛ ተመለስኩ። ኣብ ገዛይ ምስ በጻሕኩ እዩ እንታይ ክገብር ከም ዝኸድኩ ተዘኪርኒ። ምናልባት ሰላም ምኽኒት ምንባር ፈሊጣ ዶ ትኸውን ኢለ ስክፍታ ኣሕደርኩ። ግና እቲ ስግኣት ነዊሕ ኣብ ሓሳበይ ዝጸንሕ ኣይነበረን። በቲ ቃልኣብ ጽብቕቲ መሓዛ ኣላትኪ ዝበለኒ ድምጺ ተዋሒጡ ጠፍአ። ኣብ መስትያት ደው ኢለ ምስለይ እናረኣኹ፣ ብሓቂ እውን ጽብቕቲ ኢኺ ነብሰይ፣ በልክዋ ንነብሰይ። ብድሕሪ እቲ መዓልቲ ናብ ገዝኦም ምስ ሰላም ከጽንዕ ብዝብል ሽጣራ ምምልላስ ኣብዛሕኩ። ሽዑ ቃልኣብ እውን ንኽልቴና ክሕግዘና ስለ ዝጀመረ እናተለማመድና ከድና። ኣዲኦም እውን ኣዝየን ስለ ዘቕርባኒ ናብ ገዝኦም ክኸይድ ከለኹ ከም ገዛይ ይስምዐኒ ነበረ። ሓደ መዓልቲ ግን ኩሉ ተቐየረ። ናብ ገዛኦም ከጽንዕ ኢለ ምስ ከድኩ ከም ወትሩ ሰላም ዘይኮነትሲ ቃልኣብ ከፈተኒ። ሽዑ ናብ ገዛ ምስ ኣተኹ ሰላም ናብ እንዳ ጠሓኒት ምስ ኣዲኦም ከም ዝኸደት ክሳብ ትምለስ ንዓይ እናረድአኒ ክጸንሕ ከም ዝኽእል ነገረኒ። ክልቴና ጥራይ ድማ ኣብ ሳሎን ኮይንና ከረድአኒ ጀመረ። ግና ዳርጋ ጸቢቐ ይሰምዖ ኣይነበርኩን። ጌና ቅርብ ኢሉኒ ኮፍ ምስ በለ ቀልበይ ናብ ካልእ ገይሹ ነይሩ። ንሓደ ሰዓት ዝኸውን ስርቕ እናበልና እናተጠማመትና ጸናሕና። ሰላም ስለ ዘይመጸት፣ በቃ ኣነ ክኸይድ ኢለ ተፋነኽዎ። ኣብ ገዛይ ምስ ከድኩ ድማ በቲ ዘረድኣኒ መሰረት ዕዮ ገዛ ክሰርሕ ጥራዘይን ክኸፍት ሓደ ዝተዓጽፈ ወረቐት ረኸብኩ። እንታይ ይኸውን ኢለ ልበይ ብቕልጡፍ ክትወቅዕ ጀመረት። ገንጺለ ክሪኦ ምስ ጀመርኩ እቲ ናይ ኢድ ጽሑፍ ናይ ቃልኣብ እዩ ነይሩ። ይቕረታ ሳሮን፣ ኣነ ከም ናይ ሓፍተይ መሓዛ ጥራይ ገይረ ክሓስበኪ ኣይክእልን። ምኽንያቱ ካብቲ ኣብ ክፍሊ ዝረኣኹልኪ መዓልቲ ጀሚረ ብኣኺ ጥራይ እየ ዝሓስብ ኮይነ። ገዛና ምምጻእ ምስ ጀመርኪ እሞ ክድቅስ ኣይከኣልኩን። መልስኺ ዝኾነ ይኹን ኣነ ግን ብሓቂ ኣፍቂረኪ ኣለኹ ዝብል ነበረ። እቲ ወረቐት ኣብ ኢደይ ሒዘ እንታይ ክገብር ከም ዘለኒ ጠፊእኒ ክሓስብ ዕዝም በልኩ። ብሓደ ወገን እቲ ዘፍቅሮ ወዲ ንሱ እውን የፍቅረኒ ከም ዝጸንሐ ምስ ፈለጥኩ ዘይገመትክዎ ሓጎስ፣ ብኻልእ ወገን ድማ ምስኡ ፍቕሪ ክጅምር ከም ዘይክእል ሓሲበ ፍርሒ ተሰምዐኒ። እታ ወረቐት ደጋጊመ እናንበብኩ ክነብዕ ጀመርኩ። ሃንደበት ባባ ናብ መደቀሲይ ህሩግ ምስ በለ ሰንቢደ ነታ ወረቐት ኣብ ኢደይ ጨበጥክዋ። ባባ ንብዓተይ ምስ ረኣየ ሰንቢዱ ብጎነይ ኮፍ በለ እሞ፣ እንታይ ኮንኪ ዝጓለይ? ስለምንታይ ኢኺ ትነብዒ ዘለኺ? በለኒ ብሓልዮት። እንታይ ኢለ ክምልሰሉ ኣብ ፍርሒ ተዋሒጠ ንብዓተይ እናደረዝኩ ጥራይ ትም በልኩ። ኣቦይ ግና ዘይከምቲ ኣነ ዝሓሰብክዎ እቲ ኣብ ኢደይ ዝነበረት ወረቐት ናይ ፈተና ውጽኢት ጥራይ ስለ ዝመሰሎ፣ ኣጆኺ እዛ ጓለይ፣ ፈተና ትሑት ኣምጺእኺ እንተኾንኪ ካልእ ግዜ ጽቡቕ ክትሰርሒ ኢኺ፣ ኣጆኺ ኢሉ ሓቖፈኒ። እዚ ምስ ረኣኹ ሕልናይ ክወቕሰኒ ጀመረ። ስድራይ ንባዕሎም ከይተምሃሩ ግን ንዓይ ንምምሃር ኣብ ዝሓሸ ደረጃ ንምብጻሕ ክንደይ ይጽዕሩ ከም ዘለዉ ሓሰብኩ። ኣነ ግና ኣብ ክንዲ ጉዳይ ትምህርቲ ብዛዕባ ፍቕሪ ምሕሳብ ተሰምዐኒ። ሽዑ ባባ ምስ ከደ እቲ ናይ ቃልኣብ መልእኽቲ ፍቕሪ ቅድድድ ኣቢለ ኣብ ደገ ደርበኽዎ። ንጽባሒቱ ንቃልኣብ ካብ ገዛና ርሕቕ ኢሉ ረኸብክዎ። ዋላ እኳ ክጽበየኒ ከም ዝጸንሐ እንተገመትኩ ግን ከም ዘይረኣኽዎ ርእሰይ ኣድኒነ ክሓልፍ ክብል፣ ሳሮነይ ኢሉ ደው ኣበለኒ። ቅጽል ኣቢሉ፣ ሳሮን፣ ስለ ዘጨነቕኩኺ ይቕረታ። ትማሊ እቲ ወረቐት ክህበኪ ከም ዘይነበረኒ ጸኒሑ እዩ ተረዲኡኒ። ኣነ ከም ሓፍተይ ማዕረ ክሓስበኪ ደኣ እምበር ከጨንቐኪ ኣይደልን። ስለዚ እንተዘይፈቲኽኒ ጸገም የብሉን። ከምቲ ዝነበርናዮ ኮይንና ክንቅጽል ንኽእል ኢና በለኒ። ድምጹ ሓልዮትን ድንጋጸን ነበሮ። ኣነ ግና ዋላ ሓንቲ መልሲ ከይሃብክዎ ሓሊፈዮ ከድኩ። ናብ ገዝኦም ካብ ዝኸይድ ኣብ ቤት ትምህርቲ እውን ካብ ዘይሪኦ ክልተ መዓልቲ ምስ ሓለፈ እቲ ናፍቖት ካብ ዓቕመይ ንላዕሊ ኮይኑ ክጻወሮ ኣይከኣልኩን። ስለዚ እውን ኣብ ሳልሳይ መዓልቲ ናብ ገዝኦም ከድኩ። ንቃልኣብ ክሪኦ ከለኹ ጥራይ ኩሉ እቲ ናይ ሕልናይ ወቐሳ እቲ ባባ እንታይ ክብለኒ ዝብል ፍርሒ ኩሉ ይጠፍእ። ኣብ መወዳእታ ከፋንወኒ ብሓባር ካብ ገዝኦም ምስ ወጻእና፣ ኣብ መንጎ ክልቴና ተደጒሉ ዝነበረ ፍቕሪ ተባሪዑ። ብዘይ ኣዋላዋል፣ ብዘይ ሓንቲ መግለጺ ቃላት ስቕ ኢልና ተሓቋቖፍና። እቲ ኣብ ውሽጠይ ዝነበረ ሓይሊ ፍቕሪ ልዕሊ ዝኾነ ስዒሩኒ ድማ፣ ኣነ እውን ከም ዘፍቅሮ ነገርክዎ። ካብታ መዓልቲ እቲኣ ንደሓር ሕቡእ ፍቕሪ ጀመርና። ብጀካ ሰላም ሓፍቱ፣ ወላ ሓደ ካልእ ሰብ ብዛዕባ ፍቕርና ዝፈልጥ ኣይነበረን። እቲ ጥዑም ፍቕሪ ግን ነዊሕ ኣይቀጸለን። ቃልኣብ ናይ 12 ክፍሊ ውጽኢት ስለ ዝተነግረ፣ ናብ ዩኒቨርሲቲ ናብ ኣዲስ ኣበባ ክኸይድ ግድን ነበረ። ክንፈላለ ምዃንና ክሓስቦ ከለኹ ምርባሽ ክስምዐኒ ጀመረ። ብተኸታታሊ ስለ ዝረኸብክዎ፣ ናፍቖተይ ዘውጽእ መስለኒ። ንኽኸይድ ሰሙን እንክተርፎ፣ ንባባ ከይፈራሕኩ ቀትርን ምሸትን ምስኡ የሕልፎ ነበርኩ። ሓደ ምሸት ከም ወትሩ ናብ መሓዛየ መጽሓፍ ከምጽእ ኢለ ንቃልኣብ ክረኽቦ ወጻኹ። ተሓቋቒፍና ብፍቕሪ ከነዕልል ጌና ከይጀመርና ከለና ግና ኣቦይ ተጠራጢሩ ክከታተለኒ ጸኒሑ፣ "ኣንቲ ከልቢ!" ዝብል መርዓዲ ድምጺ ምስ ሰማዕኩ ብስንባደ ሽንተይ ክመልቆኒ ደለየ። ኣቦይ ብሕርቃን ካብ ኢድ ቃልኣብ መንዚዑ ሰሓበኒ። ኣብ ቅድሚኡ ብዘይንሕስያ እናሃረመኒ፣ "እዚ ድዩ እቲ ትምህርቲ? እዚ ድዩ እቲ ተስፋ ዘንበርኩልኪ?" እናበለ ጨደረ። ብድሕሪኡ እናገላትዐ ናብ ገዛይ ወሰደኒ። ኣብ ገዛና እውን ኣይመሓረንን። ፍቕሪ ምጅማረይ ከም ዓቢ ሓጢኣት ተቖጺሩ ብዘይ ርህራሀ ገረፈኒ። ግና ሽዑ ካብቲ ማህረምቲ ንላዕሊ ምስ ቃልኣብ ዘለኒ መጻኢ እንታይ ከም ዝኸውን ይሓስብ ነይረ። ድሕሪ ክልተ መዓልቲ ሓፍቱ ንቃልኣብ ናብ ገዛና መጸት። ባባ ኣጋጣሚ ናብ ስራሕ ከይዱ ነይሩ እምበር፣ ዋላ ምስ ጓል መሓዛይ እውን ከይራኸብ ካብ ገዛ ትኽስ ኢለ ከይወጽእ ኣጠንቂቐኒ ስለ ዝነበረ፣ ንሰላም ናብ ገዛና ክትኣቱ ኣይመፍቀደላን ነይሩ። ሰላም ብሕሱም ተገሪፈ ኣብ ዓራት ደቂሰ ምስ ረኸበትኒ ኣዝያ ሰንበደት። ክትነብዕ እናበለት ድማ፣ "ኣጆኺ" በለትኒ። ቀጺላ እውን ቃልኣብ ተጨኒቑ ክትርእየኒ ከም ዝለኣኻ ነገረትኒ። ሰላም ምስ ከደት፣ ብዛዕባ ፍቕርና ክሓስብ ጀመርኩ። ካብ ቃልኣብ ተፈልየ ክነብር ከም ዘይክእል ምስ ተሰምዐኒ፣ ምስኡ ናብ ኣዲስ ኣበባ ክጠፍእ ወሰንኩ። መጀመርያ ስድራይ ገዲፈ ምጥፋእ፣ ትምህርተይ ምቁራጽ ኣፍሪህኒ ነይሩ። ግና ብዘይ ቃልኣብ ህይወተይ ትርጉም ኣይነበሮን። ምስኡ ኮይነ ሲኦል እንተኣተኹ እውን ኣየገድሰንን ነይሩ። ስለዚ ምስኡ ክጠፍእ ወሰንኩ። መጀመርያ ግን እዚ ውሳነይ ንቃልኣብ ከፍልጦ ከም ዘለኒ ሓሲበ፣ ብውሳነይ ንኽሰማማዕ ድማ ተስፋ ገበርኩ። ቃልኣብ ናብ ኣዲስ ኣበባ ክኸይድ ሓንቲ መዓልቲ ምስ ተረፎ ክረኽቦ ስለ ዝነበረኒ፣ ካብ ገዛ ንምውጻእ ግድን ሓደ ነገር ክገብር ነበረኒ። ሽዑ ትምህርቲ ተዓጽዩ ስለ ዝነበረ፣ ውጽኢት ክርኢ ኣለኒ ኢለ እናነባዕኩ ንባባ ለመንክዎ። ማማ እውን ከፍቅደለይ ምስ ተማሕጸነቶ፣ "ቀልጢፍኪ ትምለሲ" ኢሉ ሰደደኒ። ካብ ገዛይ ምስ ወጻእኩ ብቐጥታ ናብ እንዳ ቃልኣብ ገዛ ኣምራሕኩ። ሰላም ምስ ከፈተትኒ፣ ምስ ቃልኣብ ንበይንና ከነዕልል ስለ ዝደለኹ ክትጽውዓለይ ሓበርክዋ። ቃልኣብ ምስ ረኣየኒ ናብ ሕቑፉኡ ሸጎጠኒ። "ብሰንከይ ስለ ዝተሃረምኪ" ኢሉ እውን ይቕረታ ሓተተኒ። ኣብ ኣፍ ደገ ገዝኦም ኮይንና ከነዕልል ግዜ ስለ ዘይነበረኒ፣ ቅልጥፍ ኢለ ሓሳበይ ገለጽኩሉ። "ኣዲስ ኣበባ ምሳኻ ሒዝካኒ ጥፋእ። ኣነ ካባኻ ተፈልየ ክነብር ኣይክእልን። ካባኻ ካብ ዝፍለ፣ ምሳኻ ኮይነ ምስቲ ኣብ ዓለምና ኣሎ ዝበሃል ዝኸፍአ ናብራ ክገጥም እቐለኒ። በጃኻ እሺ በለኒ" ኢለ ክነብዕ እናበልኩ ለመንክዎ። ኣብ መጀመርታ ንዓይ ሓልዩ፣ "እንታይ ገደሰኪ ሽግር ትውስኺ?" ብምባል ኣብዩኒ ነይሩ። ግን ኣብ መወዳእታ ተሰማሚዑ፣ ለይቲ ኣብ ጥቓ ገዛና ከም ዝጽበየኒ ብቖጸራ ተፈላለና። ውሑዳት ክዳውንቲ ጥራይ ኣብ ንእሽቶ ቦርሳ ሒዘ፣ ብለይቲ ብፍንስትራ መደቀሲየይ ካብ ገዛና ወጻእኩ። ቃልኣብ ከም ዝበለኒ ኣብ ጥቓ ገዛና ክጽበየኒ ጸኒሑ፣ ምስኡ ብኣውቶቡስ ናብ ኣዲስ ኣበባ ተጓዓዝኩ። ከተማ ኣዲስ ኣበባ ብፍላይ ንኸማይ ዝበለ ካብ ንእሽቶ ከተማ ዝመጸ ሰብ ኣዝያ ዓባይን ሕውስውስ ዝበለትን ነበረት። ምስ ቃልኣብ ሓንቲ ንእሽቶ ገዛ ተኻረና። ንሱ ኣብ ዩኒቨርሲቲ መደቀስን መግብን ስለ ዝሽፈነሉ፣ ብተወሳኺ እውን ስድርኡ ንሓደ ሓደ ነገራት ገንዘብ ስለ ዝሰድሉ ብዙሕ ጸገም ኣይነበረናን። ደሓር ግን ኣነ ነቲ ዓዲ ምስ ለመድክዎ ስራሕ ክጅምር ደለኹ። ኣብ ጥቓ እቲ ዝተኻረኹሉ ገዛውቲ ዝርከብ ሓደ ሆቴል ናይ ጽሬት ስራሕ ጀመርኩ። ገና ስራሕ ካብ ዝጅምር ወርሒ ከይመላእኩ ድማ ኣብቲ ሆቴል ከም ወይተር ኮይና ትሰርሕ ሓንቲ ትዕግስቲ ትበሃል ካባይ ብዕድመ ዕብይ ትብል መሓዛ ተላለኹ። ትዕግስቲ ኣብቲ ስራሕ ብሓፈሻ ኣብ ህይወት ካባይ ዝበለጸ ተመኩሮ ስለ ዝነበራ፣ ብተወሳኺ እውን ቀሪባ ብግልጺ ተዕልለኒ ስለ ዝነበረት፣ ሰብ ረኺበ ኢለ ኩሉ ጸገመይ ንዓኣ ከማኽራ ጀመርኩ። ንሳ እውን ኣየሕፈረትንን። "ሳሮን፣ እዚ መልክዕን ንእስነትን ሒዝኪ ካብ ጽሬት ንላዕሊ ወይተር ኮይንኪ እንተትሰርሒ እዩ ዘዋጸኪ። ምኽንያቱ ጽቡቕ መቕሽሽ ስለ ትረኽቢ፣ ኣታዊኺ ካብቲ ሕጂ ትረኽብዮ ዘለኺ ዕጽፊ ክኸውን እዩ። እንድሕር ድሌት ሃልይኪ ነቲ ማናጀር ከዘራርበልኪ ይኽእል እየ" ኢላ ኣማኸረትንን ኣተባብዐትንን። ትዕግስቲ ከም ቃላ ሓጊዛትኒ ወይተር ኮይነ ስራሕ ምስ ጀመርኩ፣ ኣብ መጀመርታ መዓልተይ ሓደ ናብቲ ሆቴል ኩሉ ግዜ ዝመጽእ ሃብታም ሰብኣይ ብዙሕ መቖሽሽ ሃበኒ። በቲ ዝረኸብክዎ መቖሽሽ ተሓጒሰ ድማ ምሸት ካብ ስራሕ ወጽየ ናብ ገዛ ምስ ከድኩ ንቓልኣብ ከሐጉሶ ሓሰብኩ። ስለዚ እውን ከምቲ ኣብ ፊልም ዝርእዮ ሽምዓ ኣብሪሀ፣ ዕምበባ ነስኒሰ፣ ጸባብ ገዛና ወቂበ ጸናሕክዎ። ቃልኣብ ምስ ኣተወ ግን ኣብ ክንዲ ዝሕጎስ ተቖጥዐ። "እዚ ኩሉ ነዚ ዝኸውን ገንዘብ ካበይ ኣምጺእክዮ? ካብቶም ናብ ሆቴል ዝመጹ ሃብታማት ገንዘብ ትቕበሊ ኣለኺ ዲኺ?" ኢሉ ኮረየለይ። ኣነ ድማ ብዘይግባእ ስለ ዝጠርጠረኒ ስምዒታዊት ኮይነ ንዕኡ ጥራይ ከም ዘፍቅር እናነባዕኩ ገለጽኩሉ። ዋላ እኳ ክሳብ ትምህርቱ ዝውድእ ስጋዊ ርክብ ከይንገብር ተሰማሚዕና እንተነበርና፣ ገና ወትሩ ከምዚ ካብ ዝጥርጥረኒ ኢለ ክብረይ ኣሕሊፈ ብምሃብ ንዕኡ ዘለኒ ብርቱዕ ፍቕሪ ኣረጋገጽኩሉ። እቲ ናብ ሆቴል ዝመጽእ ዝነበረ ሰብኣይ ንዓይ መቖሽሽ ምሃብ ኣየቋረጸን። ኩነታቱ ባህ ስለ ዘይበለኒ ኸኣ ንትዕግስቲ ሓተትክዋ። ንሳ ድማ፣ "እዚ እኮ ልሙድ እዩ፣ ዓሚላት ስለ ዝፈተዉኺ እዮም ዝህቡኺ" በለትኒ እንታይ ከም ዝኾነት ኩሪ ኢላ። ግና እዚ ንኣፍቃሪየይ ደስ ዘብሎ ኣይኮነን ኢለ እቲ ሓቂ ገለጽኩላ። ንሳ ድማ፣ "ኣይትንገርዮ፣ ምኽንያቱ ክቐንእ ስለ ዝኽእል" ኢላትኒ ገዲፋትኒ ኸደት። ሓቂ ስለ ዝመሰለኒ ካብ ድሕሪ ሕጂ ንኸይነግሮ ወሰንኩ። ግና ዝገረመለይ ሃንደበት ምቕያር ናይ ትዕግስቲ ጠባይ እዩ ነይሩ። ወይተር ምስራሕ ካብ ዝጅምር ንደሓር ጽሬት ክሰርሕ ከለኹ ትህበኒ ዝነበረት ተገዳስነት እናቐነሰ እዩ ዝኸይድ ነይሩ። ሓደ ምሸት ምስ ትዕግስቲ ካብ ስራሕ ክንወጽእ ከለና፣ እቲ ሰብኣይ ብመኪንኡ ኣብ ኣፍ ደገ ጸኒሑ፣ "ከብጽሓክን" እንክብለኒ ኣነ እምቢ ኢለ ነይረ። ግና ትዕግስቲ፣ "እንታይ ኣለዎ? ክሳብ ገዛኺ ጥራይ እዩ ዘብጽሐኪ" ኢላ ቁጥዕ በለትለይ። ንዓኣ ተሰኪፈ ናብ መኪና ኣተኹ። ቃልኣብ ኣብ ኣፍ ደገ ገዛ ኮይኑ ይጽበየና ስለ ዝነበረ፣ ካብታ መኪና ክወርድ ከለኹ ምስ ረኣየኒ ብቑጥዐ ገጹ ተቐያየረ። ናብ ገዛ ምስ ኣተና እውን ክዛረበኒ ኣይደለየን። ንሱ ገጹ እንክጽውገለይ፣ መሬት ክትውሕጠኒ ከም ዝደለየት ኮይኑ ተሰሚዑኒ ብጭንቀት ተሓመስኩ። ስለዚ እውን ስምዒተይ ተተንኪፉ እናነባዕኩ ኣብ እግሩ ወደቕኩ። "ቃላ ሓወይ፣ ስምዓኒ፣ ንዓኻ ክብል እኳ እየ ስድራይ፣ ትምህርተይ፣ ሕልመይ ኩሉ ገዲፈ ዝመጻኹ። ክብረይ እውን ዝሃብኩኻ። ዕምቆት ፍቕረይ ንምርኣይ እዩ። ስለምንታይ ኢኻ ትጥርጥረኒ? ኣነ ብጀካ ካብዛ ዓለም መን ኣለኒ?" ኢለ ንዕኡ ዘለኒ ፍቕሪ ገለጽኩሉ። ንሱ እውን ስምዒታዊ ኮይኑ፣ "ይቕረታ ሳሮነይ፣ ስለ ዘፍቅረኪ ኣዝየ እየ ዝቐንእ። ገሊኦም ሃብታማት ቦግ ከየብሉኒ ኣዝየ እየ ዝፈርሕ" ኢሉ ንብዓተይ ደሪዙ ኣብ ሕቑፉ ኣእተወኒ። ብኡ ንብኡ ድማ ስጋዊ ርክብ ክንፍጽም ጀመርና። ግና እቲ ዝገደደ ጸገምና ጌና ነበረ። ብዘይ ጥንቃቐ ስጋዊ ርክብ ንፍጽም ስለ ዝነበርና፣ ከይሓሰብክዎ ጥንሲ ሓዝኩ። ጥንስቲ ምዃነይ ዝፈለጥኩ ሓደ መዓልቲ ከብደይ ኣሕሚሙኒ ሕክምና ምስ ከድኩ እዩ ነይሩ። ጥንስቲ ኢኺ ምስ ተባሃልኩ፣ ዓለም ብምሉእ ኣብ ልዕለይ ዝተገልበጠት መሰለትኒ። ንቓልኣብ ጥንስቲ ምዃነይ እንተነጊረዮ፣ ንዓይ ሓሲቡ እቲ ጥንሲ ክሰዶ ከም ዘይፈቕደለይ ርግጸኛ ነበርኩ። እንድሕር ወሊደ ኸኣ፣ ንዓይን ንውላድናን ክብል ትምህርቱ ከም ዘቋርጽ ርዱእ እዩ። ስለዚ ትምህርቱ ከጓናድቦ ስለ ዘይደለኹ፣ ሓጢኣት መሪጸ። ንቓልኣብ ከይነገርኩ፣ በቲ ሃብታም ሰብኣይ ዝህበኒ ዝነበረ ገንዘብ ከፊለ ከውርዶ ወሰንኩ። ነቶም ሓኻይም ብዙሕ ምስ ለመንክዎም፣ ብማህጸን ዝውሰድ ክኒን ሃቡኒ። እታ ጥንሲ ዘስደድኩላ መዓልቲ፣ እታ ኣብ ኣፍ ደገ ሞት ዝረኣኹላ ኣጋጣሚ ነበረት። ክገልጾ ዘይክእል ቃንዛ፣ ብዙሕ ናይ ማህጸን ደም ምፍሳስ ኣጋጠመኒ። ግና በቲ ኢሉ በቲ ኣፍ ሞት ተንኪፈ ተመሊሰ። እቲ ጥንሲ ተነጸለ። እቲ ጉዳይ ክሓብኦ ዝከኣል ስለ ዘይነበረ ግና፣ ቃልኣብ ጥንሲ ከም ዝነጸልኩ ምፍላጡ ኣይተረፎን። ግና ወላ ሓንቲ ኣይበለንን። እኳ ደኣስ ነቲ ኩነታት ምስ ፈለጠ ኣዝዩ ተረቢሹ፣ ንሓደ ክልተ ሰሙን ተንከባኸበኒ። ዝገርም ድማ እቲ ሰብኣይ ሕጂ እውን ብትዕግስቲ ኣቢሉ ገንዘብ ይሰደለይ ነበረ። ናብ ንቡር ጥዕናይ ተመሊሰ ስራሕ ምስ ጀመርኩ፣ ሓደ መዓልቲ ርእሰይ ስለ ዘሕመመኒ ፍቓድ ሓቲተ ከባቢ ፋዱስ ቀዲመ ገዛይ ከድኩ። ኣብ ጥቓ ገዛና ምስ በጻሕኩ፣ ዝሪኦ ዝነበርኩ ንዓይነይ ክጥርጥረን ገበረኒ። ቃልኣብ ምስ ሓንቲ ጓል ተሓቋቒፉ ይኸይድ ነበረ። ሕርቃን ውሽጠይ እናቃጸሎ ብቕልጡፍ ስዒበ ኣርከብክዎም። "ቃልኣብ፣ እዚኣ መን እያ?" ኢለ ሓተትክዎ። ንሱ ድማ ኣቕለል ኣቢሉ፣ "ማርታ ትበሃል መማህርተይ እያ ሳሮነይ" ኢሉ ቀሪቡ እናሓቖፈኒ፣ "እንታይ ኢኸ ኣብ ዘይሰዓትኪ ወጺኺ? ኣሕሚምኪ ድዩ?" ኢሉ ብሓልዮት ኣብ ርእሰይ ሰዓመኒ። ግና ኣነ ኣብ ውሽጠይ ጥርጣረ ነጊሱ፣ ብዛዕባ ማርታ ዝበለኒ ክወሓጠለይ ኣይከኣለን። ማርታ ሓደ ሓደ ግዜ ናብ ገዛና ትመጽእ ነበረት። ምስ ግዜ ምስኣ ክንቀራረብ ምስ ጀመርና ድማ፣ ቅኑዕ ልቢ ዘለዋ፣ ምስክን ጓል ኮይና ረኸብክዋ። ሓደ ንግሆ ማዕጸና ተዃሕኲሑ ካብ ድቃሰይ ኣበራበረትኒ። ቃልኣብ ግና ደቂሱ ነይሩ። ማዕጾ እንክኸፍት ኣብ ኣፍ ደገ ማርታ እናበኸየት ጸንሐትኒ። ገና ከይሓተትክዋ ድማ፣ "ሳሮን፣ ቃልኣብ ኣጥኒስኒ፣ እንታይ ክገብር ከም ዘለኒ ጠፊእኒ። ንስኺ ከማይ ጓል ኢኺ፣ ኣማኽርኒ በጃኺ" በለትኒ። ዘረባኣ ምስ ሰማዕኩ ተዓኒደ ተረፍኩ። ንዕኡ ክብል እዚ ኩሉ መስዋእቲ ዝኸፈልኩሉ ፍቕረይ ከመይ ኢሉ ክኽሕደኒ ይኽእል ኢለ እናሓሰብኩ ንነብሰይ ክቆጻጸር ስለ ዘይከኣልኩ፣ ውነይ ስሒተ ወደቕኩ። ምስ ተበራበርኩ፣ ናብ ውነይ ምስ ተመለስኩ፣ ነብሰይ ኣብ ዓራት ረኸብክዋ። ማርታ ኣይነበረትን። ቃልኣብ ግና ብጎነይ ኮፍ ኢሉ ብሓልዮት እናጠመተኒ፣ "ደሓን ዲኺ ፍቕረይ?" ኢሉ ግንባረይ ክትንክፈኒ እንክብል ኢዱ ነጸግክዎ። ካብ ዓራት ብቕልጡፍ ተሳእኹ። ብዛዕባ እቲ ዝሰማዕክዎ ክዛረብ ስለ ዘይደለኹ፣ ስቕ ኢለ ክዳውንተይ ኣብ ቦርሳይ ክጥርንፍ ጀመርኩ። ቃልኣብ ድማ ዕዝም ኢሉ ጥራይ ይዕዘበኒ ነበረ። ክወጽእ ኣብ ማዕጾ ምስ በጻሕኩ ግና ብኢደይ ሒዙ ደው ኣበለኒ እሞ፣ "ገዲፍክኒ ዲኺ ትኸዲ ዘለኺ?" በለኒ ክነብዕ እናበለ። ቅድሚ ሕጂ ይትረፍ ክነብዕ ንእሽቶ ገጽ ቅይር እንተኢሉ እኳ ዓለም ጽልምት እያ ትብለኒ ነይራ። ሕጂ ግና እቲ ንብዓቱ ንዓይ ናይ ሓርገጽ ንብዓት ኮይኑ ተሰምዐኒ። "ማርታኸ?" በልክዎ ገጸይ ጨማዲደ። "ማርታ እኮ መማህርተይ ጥራይ እያ ኢለኪ፣ ስለምንታይኸ ክትኣምንኒ ዘይትደሊ?" በለኒ ብቑጥዐ። "ምሕሳው ይኣኽለካ ቃልኣብ፣ ስቕ ኢልካ ኣነ ክህበካ ዘይከኣልኩ፣ እቲ ካብኣ ዝረኸብካዮ ናይ ኣምላኽ ጸጋ ተቐቢልካ ውላድካ ኣዕቢ። ኣነ እውን ናብቲ ንዓይ ዝብሎ ህይወት ክኸይድ" ኢለ ገዲፈዮ ወጻኹ። ቃልኣብ ብሕሱም ሕርቃን ምዝራብ ኣብይዎ ኣብ ባይታ ወዲቑ ክበኪ ረኣኽዎ። ግና ንድሕሪት ኣይተመለስኩን። ክኸይድ ወሲነ እየ ነይረ። ንግዚኡ መሕደሪ ገዛ ስለ ዘይተዋሃበኒ ኣብቲ ሆቴል እናሓደርኩ ስርሐይ ቀጸልኩ። ግና ንዓይ ህይወት ፈተናኣ ዘይውዳእ ኣዝያ መራር ከም ዓንዴል ነበረት። እቲ ወዱ ነቲ በዓል ዋና ሆቴል ኣብቲ ሆቴል ከም ዝሓድር ፈሊጡ ክፈታትነኒ ጀመረ። ሓደ ምሸት ድማ ናብ መደቀሲየይ ምስ ኣተኹ ስዒቡኒ ኣተወ እሞ፣ "ስቕ በሊ፣ እንተዘይኮይኑ ቀትለኪ እየ" ኢሉ ክዕምጸኒ ፈተነ። ኣነ ግና ካብ ዝዕመጽ ምሟት ይሕሸኒ ኢለ ዓው ኢለ ጨደርኩ። ንሱ ድማ ፈሪሑ ወጺኡ ሃደመ። ሰራሕተኛታትን ዋርድያታትን ምስ መጹ ግና እቲ ዝስዕበኒ ውርደትን ምጥርጣርን ስለ ዝገመትኩ፣ "ይቕረታ፣ ጭንቀት በርቲዑኒ እዩ" ኢለ ሓሰኹ። ገሊኦም ኣጆኺ በሉኒ፣ ገሊኦም ድማ ጽልልቲ ኢሎም ጸረፉኒ። ኣብ መወዳእታ በቲ ዝነበረኒ ገንዘብ ገይረ ናብ ወጻኢ ሃገር ክስደድ ፓስፖርት ኣውጻኹ። ኣብ ሓጺር እዋን ሰሊጥኒ ንምኻድ ምሉእ መርመራ ምስ ገበርኩ ግና ድኻም ልቢ ኣለኪ ተባሃልኩ። ተስፋ ቆረጽኩ። ምንባረይ ዋጋ ዘይብሉ ኮይኑ ተሰምዐኒ። በቃ ነብሰይ ምቕጻዕ ናይ ምንዝራ ህይወት ክጅምር ሓሲበ። ኣብ ሓደ ምሸት ናብ እንዳ መስተ ከድኩ። ኣብኡ ግና ቃልኣብ ምስ ማርታን ትዕግስትን ረኣኽዎም። ቃልኣብ ኣብዚ ዝሓለፈ ግዜ ይቕረታ ክብለኒ ዘይምምጽኡ ከይኣክል፣ ሕጂ ድማ ምስ ማርታ ተመቻችዩ ክሰቲ ስለ ዝረኣኽዎ ሓሪቐ ናብ ሽቓቕ ከድኩ። ግና ዝገረመኒ ነገር ትዕግስቲ ምስኣቶም ምንባራ እዩ ነይሩ። ኣብቲ ሽቓቕ ምስ ኣተኹ ትዕግስቲ ደድሕረይ ስዒባ መጸት። ካብ ግምተይ ወጻኢ ብንዕቐት እናሰሓቐት፣ "ንስኺ መን ኮንኪ ኢኺ ካባይ ትበልጺ? ኣነ እኮ ዝሕግዘኪ ዝነበርኩ ካባይ ንታሕቲ ምዃንኪ ንምርግጋጽ እምበር ልዕለይ ክትኮኒ ኣይነበረን። ኣነ ዘይረኸብክዎ ሓቀኛ ፍቕሪ ትውንኒ። እዚ ኩሉ ዓመት ኣብቲ ሆቴል ክሰርሕ ንዓይ ግልጽ ኢሉኒ ዘይፈልጥ ሃብታም ሰብኣይ ንዓኺ ዝጥምትን ብዙሕ መቕሽሽ ዝህበክን መን ስለ ዝኾንኪ እዩ? ሕጂ ግና ኩሉ ስኢንኪ፣ ትሕተይ ምዃንኪ ኣረጋጊጸ ኣለኹ" በለትኒ። ሽዑ ኩሉ ነገር ክበርሃለይ ጀመረ። ትዕግስቲ ብቕንኢ ተደሪኻ ንዓይን ንቃልኣብን ንምፍልላይ፣ ህይወተይ ንምብልሻው ክንደይ ሽርሒ ከም ዝገበረት። ብሕርቃን ነዲደ ጸጉራ ሒዘ መንጨጭክዋ። ድምጺ ምስ ኣስምዐት ቃልኣብ፣ ማርታን ካልኦት ውሑዳት ሰባትን ናብቲ ሽቓቕ መጺኦም ኣገላገሉና። ቃልኣብ ንትዕግስቲ ብኢዳ ሒዙ፣ "ስለምንታይኺ ደድሕረይ እናመጻእኪ ትረብሽኒ? ንስኺ እኳ ኢኺ ገዲፍክኒ ኸይድኪ" በለኒ ብብስጭት። "ቃልኣበይ፣ እንታይ እየ ገይረካ? ኣነ ከይተጸለልኩ ኣይተዕርፍን ማለት ድዩ? ንስኻ ባዕልኻ ኢኻ ገዲፈካ ክኸይድ ዝገበርካ" ኢለ ካብኡ ብዘይንእስ ብዓውታ ጨደርኩ። ቃልኣብ ግን ብሕርቃን፣ "ስቕ በሊ ኣምሰሉ፣ ንይምሰል ስድራኺ ገዲፍኪ፣ ንይምሰል ክብርኺ ሂብክኒ። ክትከዲ እንድሕር ደሊኺ ስቕ ኢልኪ ዘይትኸዲ ነበርኪ። ዘይጠነሰት ቆልዓ ጥኒስካ ኢልኪ ትሕስዊ። ማርታ እኮ ኣይጠነሰትን። ምሕሳው እኮ ዘይተርፈኪ ቁሩብ ንዝጠነሰት እንተትብልኒ ኸማን ምሓሸ ነይሩ" በለኒ። ኩሉ ኣብቲ ሽቓቕ ዝነበረ ሰብ ጸጥ ኢሉ ይሰምዓና ነበረ። ኣነ ክምልሰሉ እንክብል ማርታ ቀዲማ ኣብ እግረይ ወዲቓ ኩሉ ተናዘዘት። ሽዑ ድማ ተረድአና። ማርታ ንዓይ ካብ ቃልኣብ ጠኒሰ ከም ዝበለትኒ፣ ንዕኡ እውን ሳሮን ካብቲ ሃብታም ሰብኣይ ስለ ዝጠነሰት እያ ገዲፋትካ ከይዳ ኢላቶ ነይራ። እዚ ኩሉ ዝገበረቶ ድማ ትዕግስቲ ገንዘብ ስለ ዝሃበታ እዩ። ትዕግስቲ ብሕፍረት ካብቲ ቦታ ጠፍአት። ኣነን ቃልኣብን ንሓድሕድና ተጠማመትና። ብዘይ ቃላት ስቕ ኢልና ተሓቋቒፍና ብሓባር በኸና። እቲ ኩሉ ዝሓለፈ መከራ ብሓንቲ ምሸት ተቐንጠጠ። ሎሚ እዚ ካብ ዝፍጸም 3 ዓመት ኮይኑ ኣሎ። ቃልኣብ ትምህርቱ ወዲኡ ኣብ ሓደ ትካል ክሰርሕ ጀሚሩ እዩ። ኣነ ድማ ኣምላኽ ጥዑም፣ ሕሉፍ ሕማቕ ግብረይ ከይረኣየ ጥንስቲ ኮይነ ኣለኹ። ዝሓለፈ ሰሙን ናብ ስድራይ ከይደ ይቕረታ ሓቲተ። ወለደይ ሕድገት ገይሮምለይ፣ ብፍቕሪ ሓቒፎምንን ኣሐንቂቖምንን እዮም። እወ፣ ንፍቕሪ ክብል ብዙሕ ዋጋ ከፊለ እየ፣ ግን ኣብ መወዳእታ ሓቀኛ ፍቕሪ ኩሉ ግዜ ከም ዝዕወት ተማሂረ። ህይወት ቀጻሊት እያ። እቲ ናይ ትማሊ ስቓይ ድማ ሎሚ ንዘለኒ ሓጎስ መቐረት ኮይንዎ ኣሎ። ተፈጸመ። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ።